ومن يتبع خطوات الشيطان فإنه يأمر بالفحشاء والمنكر ኢልካ። ስጉሚት ናይ ሸይጣን ዝከታተል ፋሕሻእን ሙንከርን እዩ ካልእ ዝዘካን እዩ። ስገዳ ይብለካ፣ ዋላ ጾማ ይብለካ፣ ዋላ ስለት ራሒም ግበራ ይብለካ፣ ኣባላሹ፣ ጸይቕ፣ ኩሉ ያኒ ኣብ ጀሃነም ከእትወካ ዝኽእል ግበር እዩ ዝብለካ። ولا تتبعوا خطوات الشيطان። ረብል ዓለሚን ኣብ ኣርባዕተ መዋድዕ ናይ خطوات الشيطان ረብል ዓለሚን ዘኪርና። ስለዚ እንታይ ኢና ንብል? ያኒ ገሊኡ ሰብ ያኒ ፍላንሲ ከምዚ ዝኣመሰለ ሕማቕ ተግባር ገይሩ፣ እዋ እዚ ፍላን ገይሩ ከምዚ ኢሉ ወዲቑ ገለ ምል ይገርሞም። እወ ንሕና ይገርመና ኢለ ኣኑ ሰብ እዚ ጥዑይ ጥራሕ ኢና ንፈልጦ፣ ግን ደይ ንፈልጦ ንሕና ቅድሚኡ خطوات ኣለዎ። በስ ኣይንፈልጦ ኣይረኣናዮን እዚ خطوات እዚ፣ ግን እሱ ፈልጥ ነይሩ እዩ። خطوات ናይ ሸይጣን ምስ ተከታተለ ሽዑ ኣብዚ ተግባር እዚ ወዲቑ። ንሕና ኢማን ዘለና ሰብ ሸይጣን ከጥቅዓና የብሉን። ረብል ዓለሚን እንታይ ኢልካ? إن كيد الشيطان كان ضعيفا።